سلام እግዚአብሔር ምስ ኩልኻትኩም ይኹን መጀመርያ መዓልቲ ናይ ምጅማር ጾምዩ እግዚአብሔር አምላኽ ከምቲ ብለውሃቱን ብምሕረቱን ኣብዛ መዓልቲ ብሰላም ዘጀመረና ኣብ መፈጸምቱ ኣብ ትንሳኤ ብዓወት ብሰላም ብምሕረት ተመሓሒርና ከም እንውድኦ እግዚአብሔር አምላኽ ይደግፈና ጾም ብዛዕባ ምስቁርቋር ኣይኮነን ጾም ብዛዕባ ዓሚቕ ፍቕሪ ጾም ንኽንምለስ ናብ እግዚአብሔር አምላኽ ዝሃበና ዕድመ እዩ ክንገብሮ ዝዘና ነገር ኣይኮነን ናይ ግድነት ነገር ኣይኮነን እቲ መሰረታዊ ናይ ጾም ጥቕሲ ኣብ ዮኤል 2 ካብ 12 ክሳብ 30 ዘሎ እንታይ ይብል ብጾምን ብብኽያትን ብቁዘማን ብምሉእ ልብኹም ናባይ ተመለሱ ክዳንኩም ዘይኮነስ ልብኹም ቅደዱ ይብል እግዚአብሔር አምላኽ ገዛእ ርእስኹም ኣመሓይሹ ኣመዓራሪ ይበለን ናባይ ተመለሱ ይዝብለና ኣብ ቃል እግዚአብሔር ኃጢአት በቀዳምነት ሞራላዊ ውጥቀት ኣይኮነን ርክብ ምብታኽ እዩ አዳም መጀመርያ ካብ እግዚአብሔር ይተሓቢኡ ኣብ ዘፍጥረት 3:8 ንዘሎ ጾም ነዚ ተሓቢእና ንዘለና ዝፍውስ እዩ ኣብ ቅዱስ መጽሓፋዊ ቋንቋ መምላስ ማለት አንፈትካ ምልዋጥ ማለት እዩ አንፈትካ ናብ እግዚአብሔር ገጽካ ምልዋጥ ማለት እዩ ናብ ቤት መምላስ ማለት እዩ ጾም ሃይማኖታዊ ነገራት ምግባር ኣይኮነን ቀጥታ ሕመረቱ አንፈት ምልዋጥ ማለት እዩ ወንጌል ሉቃስ ምዕራፍ 15 ካብቲ በታን ወዲ እንምሃሮ ንስሓ ብኸመይ ከም ዝግበር ኣይተለማመደን ፈጺሙ ተቀዳመይቲ ዝገበራ እንታይ እዩ ናብ ገዛእ ርእሱ ተመሊሱ ካብ ገዛእ ርእሱ ስለዝወረደ ስለዝወፀ ኃጢአት ቅድመ እግዚአብሔር አምላኽ ምጥፋእና መጀመርያ ካብ ገዛእ ርእስና ኮይና ንጠፍእ ጾም እግዚአብሔር አምላኽ ደውበል ኣይትጉ ውሽጢ እቶ ተመለስ ኢሉ ዝጽዋዓና እዩ ናብ ውሽጥኻ ተመለስ መሚ ዝብለና እዩ ኣብዚ ግዜ ጾም ንገዛእ ርእስና ንሓቶ ናብ መን ክምለስ ኣለኒ ናብ እግዚአብሔር ናብ ስድራይ ወይስ ናብ ገዛእ ርእሰይ ኢልና ንሓቶ እዩ ምክንያቱ ካብ መን ከም ዝወፃና መሚና ክንፈልጥ ካብ ኪዳንና ዲና ወፂና ካብ እግዚአብሔር ዲና ወፂና ካብ ገዛእ ርእስና ዲና ወፂና ኢልና ኮፊልና ንገዛእ ርእስና ንሓተሉ እዩ ሓደ ካህን ኣባ ጆሲ ቦብ ጆሲ ዝበሃሉ እንታይ ይብሉ ነይሮም ኣብ ቤተ ክርስቲያን ብዙሓት ሰባት ይመፁ ይብል ቅፅፅ እኮ እዩ ዝብል ቤተ ክርስቲያን ብዙሕ ሰብ እዩ ዝመፅእ ይብል እንተኾነ ግን ኣብ እግዚአብሔር ዘይተመልሱ እዮም ይብል ጾም ነዚ ኣዝዩ ዘጉሂ ሓቂ ቃልዕ ኣብ ስርዓት ቤተ ክርስቲያን ልማድን ንጡፋት እኮ ክንከውን ንኽእል ኢና እንተኾነ ግን ኣብ ርክብ ግን ዘየለና ክንከውን ብሓደ ዘየለና ክንከውን ንኽእል ኢና ሓቢርና ንጽሊ ንኸውን እንተኾነ ግን ኩለንትናና ዘይረከብና ክንከውን ንኽእል ኢና ኣብ ግዜ ጾም ንገዛእ ርእስና ክንሓታ ዘለና እቲ መወዳእታ እግዚአብሔር ምስ እግዚአብሔር ዝተዛረብናሉ ዕሚቑና መዓስ እዩ ጉድለተይከ እሽፍን ዘለኹ ወይስ ሕባእ ኣለኹ ወይስ ርክብ ብልማድ ቀይረየ ኣለኹ ንዝብል ንፍትሸሉ ግዜ እዩ ኣብ ዘዳግም ምዕራፍ 8 ፍቕዲ 3 እንታይ ይብል ሰብ ብቓል እግዚአብሔር እምበር ብእንጌራ ጥራሕ ኣይነብርን እዩ ምእንቲ ከፍልጠኩም ንሱ ኣዋረደኩም ኣጥመየኩም ይብል ንሱ ምእንቲ ከፍልጠኩም ይዝብል ዘሎ ንሱ ኣዋረደኩም ኣጥመየኩም ይብል እግዚአብሔር ከም እንጠሚ ይገብር ማለት እዩ ወዲ ሰብ ብመግቢ ጥራሕ ከም ዘይነብር ከኣየ ዘኻኽረና እግዚአብሔር አምላኽ ኣብ ህይወትና ባዶነት የፍቅድ እዩ ማለት እዩ ከቐጽዓና ኢሉ ይኮነን እንታይ ዳ ንምውካልና ኸጽሪ ናብ መን ንውከል ትውክልትና ኣበይ ቀሚጥና ያለና ንዕኡ ከጽሪ ኢሉ እዩ ክርስቶስ ተልእኮ ቅድሚ ምጅማሩ እኮ ጥሜት ይመሪፁ ኣብ ወንጌል ማቴዎስ ምዕራፍ 4 ንረኽቦ እዩ ጽጋብ እናሰበኸ ኣይኮነን ወንጌል ጀሚሩ መድሓይና ጌታና ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 4 ፍቕዲ 4 ወዲ ሰብ ብእንጌራ ጥራሕ ኣይኮነን ዝነብር ይብል ክርስቶስ ተልእኩ ኣብ ምድረ በዳ ጠሚዩ ጀሚርዎ ንምንታይ ምክንያቱ ምድላይ ንሓቂ ዝገልጽ ጾም መቕጻዕቲ ይኮነን ደጊምካ ንነገራት ምስትኽኻል እዩ ንኣነነተይ ዝምግብ ንነፍሰይ ግን ዘጥሚ እንታይ ኢልና ምሕታት እዩ እቲ ኣነነት
ነቲ ስጋይ ዝምግብ ከም ክሳብ ዝስርናቕ ዝምግበኒ ንነፍሰይ ግን ዘጥምየኒ እንታይ ኢልና ንምሕታት እዩ ጾም ነቶም ዘይንፈልጦም እነገልግሎም ጣዖታት ከዓ የጋልጽ ቅድሚ ቁሩብ ዓመታት ሓደ ካቶሊካዊ ውሩይ ናይ ጥቕምስና ብሓቂ ብሞያ ዝተኻህነ ብሕያውነቱን ብልክሱን ፍሉጥ ኣብ ቤተ ክርስቲያን ብዘለዎ ተሳታፍነት ከዓ ዝፍለጥ እሞ ቀዳማይ ፊተውራሪ ናይቲ ቤተ ክርስቲያን ዝኾነ ሓደ መዓልቲ ናብ ኑዛዜ ናብ ካህን ይቐርብ ብደገ ህይወቱ ኣዝዩ ጽቡቕ እዩ ዝመስል ቀጻሊ ቅዳሴ ይሳተፍ ለጋስ ምጽዋት ምስ ሃበ እዩ ዘለዎ ዝህብ እዩ ኣብ ቁምስና ብትግሃት ይመርሕን ይዋስኣን ኣብ ሕብረተሰብ ኣዝዩ ስሙይ ዝሕፈር እዩ ንኽስተበልዎ ዝበሃል እዩ ኣብ ኑዛዜ ብስቕታ ኮፍ ይብል ኣብ ቅድሚ ካህን እንታይ ይብል ኣባ ኣነ ንእግዚኣብሔር ኣምላኽ ካባይ ዘጥፋእ ኩሉ ኮይኑ ይስምዓኒ ኣሎ ተኾነ ግን መዓስ ከም ዝጠፍአ ካባይ ህላዊ እግዚአብሔር ከዓ አይፈልጥን ኢሉ ቶም ካህን ከዓ ዋ እንታይ ማለት ከዓ ንስኻ እንታይ ማለት ከዓ ይብሉ ሰብኣይ ከዓ መዓልታዊ እኮ ዝጽልይሉ ተኾነ ግን ክብሪ ዝናሽመይ ኣብ ሕቶ ከኣትኾ እንከለኹ ኣይፈርሕ ኢሉ ናዑ ጥራሕ ሓልዩ ይነብር ማለት ነይሩ ቲ ትዕቢት ትኽብሪ ሰብ ይህበኒ ኣነ ብዝለዓልኩ ቦታ ኣለኹ ንዝብል ንዑ ንሓለወ ይነብር ነይሩ ማለት እዩ ድሒሩ ከዓ ከምዚ ኢሉ ሓደ ኣዝዩ ዝሕዝን ዘቐንዙን ከዓ ክግንዘብ ክኢለ ኣለኹ ኢሉ ንሱ እንታይ እዩ ዝብሎ ዘሎ ከምቲ ንውጥቀት ዝፈርሓ ንሓጢኣትኩም ገይረ ይፈርሓኒ ኢሉ ካብቲ ላዕሊ ዘለኽዎ ከይወድቕ ንዓ ፈርሕ እምበር ንሓጢኣት ፈጺመ ይፈርሐኒ ኢሉ እዚ ከዓ ንህይወቱ ለዊጥዎ ንሓዋሩ ንህይወቱ ተለዊጡ እዚ ካብ ስነ ምግባር ወፃኢ ስለ ዝገበረ ኣይኮነ ተኾነ ግን ነቲ ሕቡእ ጣዖት ስለ ዝረኸበ ተዓዊቱ ሕቡእ ጣዖትና ምርካብ እዩ እዚ ታሪኽ እዚ ንቐዳማይ ትእዛዝ እግዚኣብሔር ኣምላኽ እዩ ዘዘኻኽረና ኣብ ቅድመይ ካልኦት ኣማልኽቲ ኣይሃልውኹም ንዝብል የዘኻኽረና ሓደ ግዜ ናትና ጣዖት ኣለውና ናትና ኣማልኽቲ ነምልኽ ኢና ንመላለስ ንመስል ክርስቲያን ንመስል ግን ናትና ኣማልኽቲ ኣቐሚጥና ኢና ንመላለስ ጣዖታት ኣብ ቃል እግዚኣብሔር ኣዝዮም ዘጸይፉ እዮም እቲ ብወርቂ ዝተለበጠ ምራኽ ኣብ ዘጸአት 32 ዘሎ እዚ ክትርእዮ ጽቡቕ እዩ እኮ ወርቂ እኮ ስለ ዝኾነ ንኹሉ ከዓ ዝተቆጻጸረ እዩ ግን ጣዖታት ክፉእ ነገራት ኣይኮኑን ተኾነ ግን ጽቡቕ ነገራት ኣብ ቦታ እግዚኣብሔር ዝተቐመጡ እዮም ክርስቶስ ነዚ ኣብ ምድረ በዳ ኣጋሊጽዎ እዩ መግቢ እንጀራ ኣንጻር ጣዕሚ ንግስነት ኣንጻር ምቁጽጻር ሰይጣን ክፍትን ከሎ ፈጺሙ ንእግዚአብሔር ክሓዱ ኣይብልን እዩ ተሓሰሙ ንእግዚአብሔር ኣይብልን እዩ ንእግዚአብሔር ተጠቐሙሉ እዩ ዝብል ነቲ ቦትኡ ሓዝዎ እዩ ዝብል ኣብ ምድረ በዳ ሰይጣን ንክርስቶስ ሕማቕ ገበራ ይበሎን እኮ ነቲ ምውካል ነቲ ትውክልቲ ነቲ ካብኡ ንጽበዮ ብምቁጽጻር ይልውጦ ኣምልኾ ብስልጣን ይልውጦ ተኣዝዞ ብምርኢት ይልውጦ እዚ ብመሰረቱ ክፉእ ነገር ኣይኮነን ካብ ኣምላኽ ምስተላቐቕካ ግን ጣዖት ይኸውን ጣዖታት ኣብ ህይወትና ብኸምዚ ይጠብቁ ብኸምዚ ይሰርሑ ናይ እስራኤላውያን እቲ ዝዓበየ ሓጢኣት እኮ ስነ ምግባር ምጉዳል ኣይኮነን ታይዳ ኣምልኾ ጣዖት እዩ ነይሩ እቲ ዝዓበየ ናቶም ጉድለት ክርእይዎ ዝኽእሉን ክጭብጥዎን ክውንንዎ ዝኽእሉን ከመሓድርዎ ዝደልዩን ኣምላኽ ደለዩ ማለት እኮ እዩ ንሕና እውን ከምኡ ኢና ትዕግስቲ ካብ ህይወትና ምስ ጠፍአ ኣብ ህይወትና ቀልጢፉ ዝዓቢ ኣምልኾ ጣዖት እዩ ኣብዚ ግዜ እዚ እቲ ዝዓበየ ጣዖት ምስሊ ይኮነን ገዛእ ርእስና እዩ ትዕቢት ገዛእ ርእስና ነፍሲ ወከፍና ናይ ገዛእ ርእስና ማልኽቲ ኣለውና ገዛእ ርእስኻ ምምላኽ እዩ ብዝዓለም ነጊሱ ዘሎ ጾም ነቲ ብሓቂ ብርኪ ዓፂፍና እነምልኾ ይምህረና መን እዩ ናብ መን ነምልኽ ኣለና እንታይ ነምልኽ ኣለና ዝሕብረና እዩ ብዓወት ተጎናፂፍና ጨቢጥና የንወፅእ ከዓ ቅድስና እዩ ካብ ጾም
توم أزيم حدقن يحتازخون طاوتات توم أب قدميهم كيف لتنا خيستوعلنا فقم النبل اللهم يوم معالتابي أب هيوتي أغدي مزن سبارق انتايو تحتنا ويس حرقان كايزن سبارق اتب هيوتي أواقع حكي أغميت زكلا خلو انتايو منفساونتي انت درقه مننت زهبن انتايو كابي مصت مننتي እግዚአብሔር ካብ ህይወተይ ምስተአልየ ንህይወተይ ሓቆይፉ ዝሕዛ እንታይ እዩ መን እዩ ምስጣኦት ዝተርፍ ማለት እዩ ጾም ነዚ የጋልጾሞ እግዚአብሔር ከአይፍውሰና እግዚአብሔር ንዘለና ኣይኮነን ካባና ዝደሊ ነትን ዓና ዝወነነ እዩ ዝደሊ ምንቲ ከሕውየና ካኡ ከላቀቀና ምንቲ ጾም ቤት ትምህርቲ ምሕረት ይምባር እቲ ንጾሞ ንዓይንና زعور انت خوينو ግን እግዚአብሔር ንጾም እዚ ፈጽሞ አይደለም አብ ትንቢት ኢሳይያስ ምዕራፍ 58 ካብ ፍቅዲ 6 ክሳብ 7 እንታይብል እቲ አነ ዝፈትዎ እቲ አነ ዝደልዮ ጾምሲ ንመእሰር እከይ ምፍታሕ ነርዑት ባርነት ምዝላቅ ንጥቋዓት ሓራም ውፃእ አርዑት ባርነት ምስባር እንጌራሁም ንጥሙይ ምምቃል ነቶም ዝተሰዱ ድኻታት ኣብ ቤትኩም ምቕባል ክርስቶስ ነዚ أتقلل أبيلو أنت أيبل تأنس دليو صم محرة بر مسواتي كونن كايب لنا فريساويان فت صم كايب صم نيرم حليهم كمان تأزاز تقولن نتي كله أبي سياس 50 شمنتن الناس أمكم سبعي تعمصو سبعي ترقصو تأنس دليو صم إزيو يبلوم دلله يسوس كأنز أب وانجيل ماتيوس معرف إسران كلتن يدقمو نتو مرحت هايمانوت ينقف سرعات يحلو انت قونا قل هزبهم قسنتن زيف قرية يبلا تحكي اتبسم قدسنا نقزي أبيهرم بچكانة بتريز توتر انت قوينو نقزي أبيهر اي تقنزبونا اللو مالتيو سرح قزي أبيهر سرحين لن مالتيو صم چكانات نقاطات هاي قبرناني انتايدا لسلسات يز قبرنا ناو حواتنا يزوسدنا زي أبيهر عملاق كندي قديفكا إلو أي قصاصرناني انتي بلعكا انتي أي بلعكان إلي أي قصاصرني نخندي العلكا نخندي محيركا يزبلنا صوم محارت انت زي غيرونا أي تقدسنان أي قدسنان صوم أبو انجيل يوحنس معرف 10 تغلطة فقدي 24 فرسرناي أم مدر وديقا انت زي موتت بينا يعتنبر يبل انت موتت قنا بزح فرت فريبل صوم بزعبا زرقه زچبت عوت هيكونان ወይ ብዛዕባ መንፈሳዊ ወዕወዕ ስምዒት ፈጽም ይኮናል بحبو نجزا رأسها نجزي أبيهر مركابي صام أب جزي صام جزي أبيهر عمله أبيه وتناز قبر لوتي نتحسوت زبالية فعلنا تنسى نتحكينا موت تقتل إزمتس صام زمهرنا ولن تاوي موتيو موت مقبال كاب زخونة نحنا نفوت وزبالة نجر كاو موراديو بزي عربي سغلت كاتنسى حلمي لو زحتناكم موت نتسلينا وشتنا مقوص صار سلازي كالناي قدس فرانشيسكوس رسو مستقصاصره تي اذا عالم زي كنتو vanity of vanity زبلا كنتو ناي كنتيو مسبله نتاموت انت ايوا حفتي كداني لوا ازي كا تنساي بزي مسقل مدلاي مالتيو نموت مفرح صوم بصنع ززخاخرو اب هيوتنا اتا ارغيت انت زي موته حدش فصيمو ايولدني مالتي صوم كفرحي نابارنت زساغري ناب ناصنت زساغري كفرحي ناب حارنت زوصاناي كاب لمات ناب فقري زساغرناي اب مزازمي خبلو زدلي اب عبراويان 3:15 تايبل لومي دمصو انت سمعكم كمتين እግዚአብሔር ምእዛዝ አበኹም ልብኹም ከይተትሩሩ ልብኹም አለስልሱ ጾም ንገዛ ርስኻ መቅጻዕ አይኮነን ወይ ወቅታው መንፈሳዊ ወይ ሃይማኖታዊ ሽልማት አይኮነን ጾም እግዚአብሔር ንልብና እንደገና ካውሽጡ ዘሃንጸሉ እዩ ካውሽጡ ዘጽርየሉ እዩ ስለዚህ ባር እዛ ሎሚ ንሕዛዘለና ልብና ኢና ንርኢ ውሽጥና ኢና ነጽሪ تنقبرو الزبالة بنا يدقى ملكع زي كونا نلبنا
ከምዚ ፀረየ ናብ ሓውና ብፍቕሪ ዘጠምተና ብምሕረት ዘጠምተና ኩነታትና ነመዓራርያ እንተኾነ ጥራሕ ሓቀኛ ጾም ጼምና ንብል እሞ እግዚአብሔር አምላኽ ንውሽጥና ብምሕረቱ ብለውሃቱ ክረትዕ እሞ ፀጋ አምላኽ ክንልዕል ብሓቂ ናብ ትንሳኤ ከዓ ብዓወት ተሳጊርና ዘብል ትርጉም ዘለዎ ጾም ክንፀውም እግዚአብሔር አምላኽ ይሓግዘና። ዝተባረኸ ዝተቀደሰ ምጅማር ጾም ይግበረልና። አሜን።